መዓላትኩም፣ መዓላትኩም፣ መዓላትኩም። ንገሌኹም ድማ ሓደራትኩም፣ ሓደራትኩም ክንብለኩም። ኣብዛ ቪድዮ እዚኣ ድማ ብዛዕባ ቁንቁኛታት ክንመሃር ኢና። ቁንቁኛታት ክንቅጽል ኢና። ኢድየምስ። ቁንቁኝኡ ጠፊኡና እንተልካ እንታይ ማለት እዩ? ምስጢሩ ምርዳእ ኣብይና እዩ ዘስምዕ። ቁንቁኝኡ ጠፊኡና። We can't decipher the puzzle. We can't understand the secret. We can't solve the mystery. ቁንቁኝኡ ጠፊኡና። ተብተብ ኢሉ ክንብል ከለና ድማ ንሓደ ሰብ ተብተብ ኢሉ እንተኢልና ይህወኽ ኣሎ ማለት እዩ ዘስምዕ። ተብተብ ኢሉ። He is in a rush. He is hasty. He is pressed for time. ተብተብ ኢሉ። ኣላይ ወሰን ክንብሎ ከለና ንሰብ ድማ እንታይ ማለት እዩ? ኣመሓዳሪ ወይ ድማ መሪሕ። ኣላይ ወሰን እዩ። A group leader. A team leader. A team captain. A team coordinator. ኣላይ ወሰን። ቁሪ ኣብቂዑና ክንብል ከለና ድማ እንታይ እዩ ዘመልክት? ኣብ ቃልዕ ኣውፂኡና ወይ ኣብ ቃልዕ ሰጢሑና፣ ኣብ ሕማቕ ኣውዲቑና ንምባል እዩ። ቁሪ ኣብቂዑና። ንኣብነት ሰባት ኣብ ሕሜትን ኣብ ሕማቕ ነገር ናይ ሰባትን ከም ንጋለጽ ገይሩና ንምባል እዩ። He made us vulnerable to judgment. He left us open to criticism. He subjected us to public scrutiny. He exposed us to judgment. ቁሪ ኣብቂዑና። መንከፍ ዘይኣትዎ ክንብል ከለና ሰንደር ኣቢሉ ዘየሕልፍ መንፊት እዩ ማለት እዩ ብሓጺሩ። ከተታልሎ ዘይትኽእል። መንገፍ ዘይኣትዎ። መንፊት። He's like an effective filter. He functions like a good screen. He serves as an excellent filter. መንገፍ ዘይኣትዎ። ጽንጽያ ኣየሕልፍን እዩ ክትብሎ ከለኻ ንሰብ ድማ ሰተት ኣየብለካን እዩ ንምባል እዩ። ጽንጽያ ኣየሕልፍን እዩ። You can't deceive him. He can't be misled. He is demanding inspector. He's not easily tricked. ጽንጽያ ኣየሕልፍን እዩ። እዚኣ ድማ ጽንጽያ ኣይዓልቦን እዩ ክንብል ከለና ድማ ናብኡ ገጹ ዝቐርብ ጸላኢ የለን ማለት እዩ። ጽንጽያ ኣይዓልቦን እዩ። No opponent can reach him. No rival can challenge him. No enemy can confront him. No adversary can come near him. No foe can access him. ጽንጽያ ኣይዓልቦን እዩ። ጽንጽያ ኣይዓልቦን እዩ። ናብኡ ገጹ ዝቐርብ ጸላኢ የለን። ኣብ ዘይጦርጦስካ ከይትኣቱ ተልካዮ ንሰብ፣ ኣብ ዘይጦርጦስካ ከይትኣቱ፣ ኣብ ሽግር ከይትኣቱ ማለት እዩ። ኣብ ዘይጦርጦስካ ከይትኣቱ። Avoid trouble. Stay out of trouble. Keep out of trouble. ኣብ ዘይጦርጦስካ ከይትኣቱ። ጠልጠል ኣቢላቶም ክትብል ከለኻ ድማ እንታይ ማለት እዩ? ጠልጠል ኣቢላቶም እንተኢልካ ብሕጊ ሓኒቓ ሒዛቶም። She enforced their submission. She had them bow to the law. She made them comply with the law. ጠልጠል ኣቢላቶም። ብሕጊ ሓኒቓ ሒዛቶም። ልቦም ጠልጠል ኣቢላቶም እንተኢልካ ግን ኣብዚኣ ፍልልያ ራእይዋ፣ ኣብዚኣ ጠልጠል ኣቢላቶም ኢና ኢልና። ጠልጠል ኣቢላቶም፣ ብሕጊ ሓኒቓ ሒዛቶም። ልቦም ጠልጠል ኣቢላቶም ክትብል ከለኻ ግን ኣሻቒላቶም ንምባል እዩ። ኣሻቒላቶም። She caused them anxiety. She made them anxious. She instilled worry in them. She induced concern. ልቦም ጠልጠል ኣቢላቶም። ሓኽፍ ሓኽፍ ኢሎም። ሓኽፍ ሓኽፍ ኢሎም ክንብል ከለና ድማ እንታይ ማለት እዩ? ብሕፍረት ሞይቶም። ሓኽፍ ሓኽፍ ኢሎም። They felt embarrassed. They felt humiliated. They were ashamed. They felt mortified. ሓኽፍ ሓኽፍ ኢሎም። ሸተት ኢልዎ እንተኢልና ድማ ንሰብ እንታይ ማለት እዩ? ዘረባ ሞሊቕዎ ማለት እዩ። ሸተት ኢልዎ፣ ዘረባ ሞሊቕዎ። He made a slip. He misspoke. He blundered. He made an offhand remark. He erred in speech. ሸተት ኢልዎ። ምላቖያ እንተኢልካ ድማ፣ ምላቖያ ክትብል ከለኻ ካብ ኣፈይ ብሃንደበት ዝወፀት እያ ማለት እዩ። ከምኡ ምላቖያ። It was a mistake. It was a slip. It was a blunder. It was a misstep. It was an oversight. ምላቖያ። ከንፈሩ ረምጢጡ ክትብሎ ከለኻ ንሓደ ሰብ ድማ እንታይ ማለት እዩ ዘስምዕ? ብከንፈሩ ኣሉታዊ ምልክት ኣርእዩ ማለት እዩ። ከንፈሩ ረምጢጡለይ ማለት ሲ ምሳይ ከም ዘይተሰማምዐ ገሊጹለይ ማለት እዩ። ዝኾነ ምልክት ሂቡኒ ማለት እዩ። ብከንፈሩ ኣሉታዊ ምልክት ኣርእዩ። He signaled disapproval. He made a negative gesture. He showed a negative response. ከንፈሩ ረምጢጡ። ኣእዛኑ ውዲቑ እንተልካያ ንሰብ ድማ እንታይ ማለት እዩ? ዝን ኢሉ የስምዕ። ክልቲኡ ሓደ እዩ። ኣእዛኑ ውዲቑ ወይ ድማ ዝን ኢሉ፣ ተስፋ ቆሪጹ፣ ኣብ ሕማቕ ነገር ኣሎ ማለት እዩ። ተስፋ ቆሪጹ ኣብ ሕማቕ ነገር ኣሎ። He looks hopeless. He seems disheartened. He shows signs of despair. He looks like he's given up. Yes, ኣእዛኑ ኣውዲቑ። ከንፈሩ ኣውዲቑ ክንብል ከለና ድማ ዝኾረየ ይመስል ማለት እዩ። ኮሪ ኣሎ ንምባል እዩ። ከንፈሩ ኣውዲቑ። He looks angry. He seems upset. He appears furious. He looks enraged. ከንፈሩ ኣውዲቑ። ዓይንኻ ምሕሳይ ኣይኮነን ተልካያ ንሰብ ድማ እንታይ ማለት እዩ? ዓይንኻ ሕጂ ዓይንኻ ምሕሳይ ኣይኮነን፣ ዝገበርካ ጌርካ ሕጂ ምኽኒት ይትረፍካ ንምባል እዩ። ዝገበርካ ጌርካ ሕጂ ምኽኒት ይትረፍካ። ዓይንኻ ምሕሳይ ኣይኮነን። Your excuses don't hold up. Your excuses are unacceptable. Your reasons don't stand up. Exactly. ዓይንኻ ምሕሳይ ኣይኮነን። ዓይነይ ኣውፅእኒ ክትብል ከለኻ ድማ ከምዛ ዘይገበረ ማለት እዩ። እምቧ ኣንታ ወዲ ሰሪቕካ ርእየካ፣ ክትሰርቕ ከለኻስ ርእየካ። ኖ ኣይረኣኸንን። እምቧ ኣንታ ወዲ ርእየካ እየ። ሕጂ እንታይ እዩ ክኽሕዶ ከሎ እንታይ ኢኻ ትብሎ ንስኻ ድማ? እምቧ ዓይነይ ኣውፅእኒ እኮ በቃ። As if he was blameless. As if he hadn't inflicted any harm. As if he hadn't made a mess. As if he hadn't caused any issues. ዓይነይ ኣውፅእኒ። ከምዛ ዘይገበረ ኮይኑ ማለት እዩ። ከምዛ ዘይገበረ ኮይኑ፣ እዚኣ ኮይኑ ክውስኸላ እየ። ከምዛ ዘይገበረ ኮይኑ፣ ከምዛ ዘይገበረ ኮይኑ። ብዝተረፈ ኣብዚ ወዲና ኣለና። ሰሰናዩ ጠጥዕሙ ንዓኻትኩም። እንዲ ሽኮሪና ጓለይ ድማ ሰሰናዩ ንዓኺ። ደው በል እዛ ጓለይ።